ሰላም እግዚአብሔር ምሳኻትኩም ይኹን ፍትዋት ተኸታተልቲ ናይዚ ቻናል ከመይ ቅኒኻትኩም ሎማዓንቲ ሒዘልኩም ቀሪበ ዘለኹ ኣብ ናይ ኩላትና ልቢ ተቐሪጻ ዘላ ናይ ጎይታናን መድሓኒትናን ኢየሱስ ክርስቶስ ፊልም እያ። እዛ ፊልም እዚኣ ተጀሚራ ክሳብ እትውድእ ብዙሓት ፈተናታት ከምኡውን ዘይኣምኑ ዝነበሩ ተወንቲ ናይታ ፊልም ክሳብ ሃይማኖቶም ምቕያር ዝበፅሕሉ ኩነታት ዝተፈጠረ ክስተት ነይሩ። ንሱ ክንርኢና ክሳብ መወዳእታ ንኽትከታተሉና በኣኽብሮት እናሓትትኩ። እዚ ዘለኹሞ መንገዲ ህይወት ናይ መንፈሳዊ ቻናል እዩ። ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ምዃን ትኽእሉ ኢኹም። ከምኡውን ነዚ ቪድዮ ላይክ ብምግባር ጀምርዎ። ሕጂ ናብታ ቪድዮ ክንሓልፍ። ኣብ ዓለምና ፊልም ምስራሕ ካብ ዝጅምር ኣትሒዙ ናይ ጎይታና ኢየሱስ ክርስቶስ ፊልም ብበዝሒ ተሰሪሑ እዩ። እዞም ፊልምታት እዚኦም ብዝተፈላለዩ ቋንቋታት ተተርጊሞም ናብ ኩሉ ተመልከቲ ክበፅሕ ክኢሉ እዩ። ኩላትና ከም እንፈልጦ እዛ መንፈሳዊት ፊልም እዚኣ ክንርኢ ከለና ገሊና ነቢዕና ገሊና ድማ ነቲ ፊልም ክሳብ ምቁራጽ በፅሒና ኢና። ብኩሉ ኣመንቲ ክርስትና እውን ኣዝያ ተፈታዊት ኮይና ትርከብ። ዘ ፓሽን ኦፍ ዘ ክራይስት ብ2004 ኣቆፃፅራ ፈረንጂ ብሜል ጊብሶን ዝበሃል ዳይሬክተር ናብ ምርኢት ዝበቕዐት እዛ ፊልም እዚኣ ተጀሚራ ክሳብ እትውድእ 35 ሚልዮን ናይ ኣሜሪካ ዶላር ወፃኢ ተገይሩላ እዩ። ብተወሳኺ እውን ነታ ፊልም መሸጢ ተባሂሉ 15 ሚልዮን ናይ ኣሜሪካ ዶላር ወፃኢ ተገይሩላ እዩ። ብጠቕላላ 50 ሚልዮን ናይ ኣሜሪካ ዶላር ወፃኢ ተገይሩላ። ክንድዚ ዝኣክል ወፃኢ ኣውፅኦም ዋላ እንተኾኑ እታ ፊልም ናብ ተመልከቲ በፂሓ ክሳብ 612 ሚልዮን ናይ ኣሜሪካ ዶላር ኣታዊ ክትገበር ክኢላ እያ። ኣብዛ ፊልም ኢየሱስ ክርስቶስ ኮይኑ ዝትውን ግለሰብ ጂም ካቪዜል ይበሃል። ኣብ ቀረፃ እዋን ኮነ ድሕሪ ቀረፃ ብዙሕ ፈተናታት ኣጋጢምዎ እዩ። እቲ ናይ ክርስቶስ ቆፅሊ ዝመስል ሜክኣፕ ንምስራሕ 10 ሰዓታት ይወስደሎም ከም ዝነበረ ገሊጹ እንተነበረ ብተወሳኺ እውን ኣፍንጫን ናይ ዓይኒ ብሌንን ኣርቲፊሻል ከም ዝገጠሙልን ይዛረብ። ድሕሪ ሜክኣፕ ምውዳእ ናብቲ ናይ ትዕይንት ቦታ ምስ ከዱ ከምቲ ኣብቲ ምስሉ ከም እትርእይዎ ክርስቶስ መሲሉ ኣብ ዝገረፈሉ ግዜ እቲ ዝገርፍ ተዋናይ ብስህተት 2 ግዜ ኣብ ዝባኑ ክሃርሞ ክኢሉ እዩ። ተዋናይ ጂም ካቪዜል እቲ ኩነት ከስታውሶ ከሎ እተን 2 ዝተወቃዕኽውን ክሳብ ርእሰይ ምስሓት በፅሐ ነይረ፣ ትንፋሰይ እውን ይቆራርፅ ነይሩ ብምባል የስታውሶ። ናይዚ ወዲ እዚ ፈተና በዚ ጥራሕ ኣይብቅዐን። እቲ ተዋናይ መስቀል ተሸኪሙ ናብ በሪኽ ኣብ ዝወፀሉ ግዜ ብሕሱም ክብደት ናይቲ መስቀል ኣብ ዝባኑ ከቢድ ቁስሊ ከም ዝሓደገሉ መንከቡ እውን ናይ ዓፅሚ ስብራት ከም ዘጋጠሙን ተዛሪቡ። በዚ ጥራሕ ዘየብቅዐ ናይ ጂም ካቪዜል ፈተነ ኣዝዩ ዘደንግፅን ብኩሉ እውን መዘራረቢ ኮይኑ ዝሓለፈ ቁጣዕ ኣምላኽ እዩ ክሳብ ዝበሃል እቲ ፊልም እናተሰርሐ ናይ ተፈጥሮ ሓደጋ ኣጋጢምዎ ነይሩ። ኣብዚ ቀረፃ ናይዚ ፊልም 3 ግዜ ዝኸውን ናይ መብረቕ ሓደጋ ኣጋጢሞም ከም ዝነበረ ኣብ ቃለ ምሕተቱ ኣዝዩ ብምድናቕ ተዛሪቡ ነይሩ። ጂም ካቪዜል ብዛዕባ እቲ ኩነታት እንትዛረብ እቲ ዝተፈጠረ ነገር ተኣምር እዩ። ኣብቲ ሰዓት ንሱ ዝኾኖ ኣነ ኣብ በሪኽ ቦታ ኮይነ ደቀ መዛሙርቲ ምእመናንን ኣብ ዝምህረሉ ግዜ እዩ ናይ መጀመርታ መብረቕ ዝወቃዓኒ። እቲ ዝገርም ግን ይብል ጂም ካቪዜል ቅድሚ መብረቕ ዝምውቃዒ መብረቕ ከም ዝወቃዓኒ ተፈለጢኒ ነይሩ። ድሕሪኡ ድማ መብረቕ ክወቃዓኒ እዩ ኢለ ዓው ኢለ ኣስሚዐ። ኩሎም ናብ መሬት ክድቁሱ ከለዉ የስታውስ እየ ኢሉ ጂም ካቪዜል። ድሕሪ ደቓይቕ እቲ ዳይሬክተር መፂኡ ደሓን ዲኻ ክብለኒ ከሎ ንሱ እውን ብመብረቕ ተወቂዑ ይወድቕ። እዚ ነገር እዚ ኣብቶም ተወንቲ ናይቲ ፊልም
ኣዝዩ ምድንጋጽ ኣስዒቡ ነይሩ። በቲ መብረቕ ምስ ተወቃዕኹ ከቢድ ቃንዛ ኣስዒቡለይ እውን ነይሩ። ኣዒንተይ እውን ንዝተወሰነ ግዜ ምርኣይ ኣቋሪጾም ነይሮም ይብል። ድሕሪ ምውዳእ እቲ ፊልም እውን ናይ ልቢ መጥባሕቲ ከም ዝገበረን ንዝተወሰነ ግዜ እውን ኣብ ከቢድ ጭንቀት ከም ዝኣተወን ወሲኹ ተዛሪቡ። ይኹን ደኣምር እዚ ኩሉ ተፃዊሩ ዘመን ዘይስዕሮ ኣዝዩ ዘደንቕ ንትውልዲ ዝተረፍ ፊልም ናይ ጎይታናን መድሓኒትናን ኢየሱስ ክርስቶስ ክሰርሕ ክኢሉ እዩ። ካብዚ ኩሉ ዘደንቕ ድማ ኣስቆሮታዊ ይሁዳ ኮይኑ ዝትውን ዝነበረ ሎካሊን ዝተባሃለ ተዋናይ ቅድሚ እዚ ፊልም ምንም ዓይነት ሃይማኖት ከም ዘይነበሮን ይፍለጥ። ብድሕሪ እቲ ፊልም ግና ብጎይታና ክርስቶስ ኣሚኑ ናይ ኢየሱስ ክርስቶስ ቤዛነትን ምድሓንን ተቐቢሉ ብስላሴ ሽም ተጠሚቑ ክርስቲያን ከም ዝኾነ ተዛሪቡ። ፍትዋት ተኸታተልቲ ዘለኹሞ ኣብ መንገዲ ህይወት ቻነል እዩ። ናይ ሎማዓንቲ ቪድዮ እዚ ይመስል ነይሩ። ኣብቲ ቪድዮ ዘለኩም ሓሳብን ርእይቶን ኣብ ኮመንት ኣቐምጡለይ። እቲ ቪድዮ ላይክ ዘይገበርኩም ላይክ ግበሩ። ብኻሊእ ቪድዮ ክሳብ እንራኸብ ሰናይ ግዜ ይኾነልኩም።